ሰላም ሰላም ተኸታተልቲ ሪምና ሜድያ ቻነል፣ ከመይ ኣለኹም? እንቋዕ ደሓን መጻኹም ናብ ቻነል። እምበኣር ኣነ ብጣዕሚ ጽቡቕ ኣለኹ። ከምዚ ኸማይ ጽቡቕ ንኽትህሉ ድማ በዓል ምሉእ ተስፋ እየ። ሎማዓንቲ ብሓድሽ ቪድዮ ተመሊሰኩም ኣለኹ። ሓንቲ ጃፓናዊት ዝኾነት ምህዞ ኣዝያ ኣገዳሲት፣ ኣብ ዝኾነ ይኹን ምንቅስቃሳትና ኣዝያ ኣገዳሲት ምህዞ ሒዘልኩም መጺአ ኣለኹ። ሰናይ ምክትታል። ቅድሚ ናብቲ ትሕዝቶና ምኻድ ግን ናብ ቻነል ሓደሽቲ እንድሕር ኮንኩም ሳብስክራይብ ክትገብሩ ይላበወኩም። ናብቲ ትሕዝቶ ከብለኩም። ድሕሪ ሕጂ ዝኾነ ቋንቋ ባዕዳዊ ኣይክኸውን እዩ ብሰንኪ እዚ ስማርት ጃፓናዊ ምህዞ። ትምህርቲ ከይወሰድካ ናይ ወጻኢ ቋንቋ ክትዛረብ ተመኒኻ ትፈልጥ ዲኻ? ናይ ወጻኢ ሃገር እናተጓዓዝካ ብሰንኪ ናይ ቋንቋ ዕንቅፋት ጸገም ኣጋጢሙካ ይፈልጥ ድዩ? ዳርጋ ምስ ኩሉ ኣብ ዓለም ዘሎ ሰብ ክትዛረብ ከም ትኽእል ሓሊምካ ትፈልጥ ዲኻ? ወይ ሓሊምካ ትፈልጥ ዶ? ምስ ሙኣማ ኤነንስ ንኣካዳሚ ትምህርቲ ቋንቋን ግዜኻን ገንዘብካን ከየባኸንካ ብልዕሊ 40 ቋንቋታት ክትረዳዳእ ዘኽእለካ ጃፓናዊ ላዕለዋይ ቴክኖሎጂ ዘለዎ ምህዞ እዩ። ድሕሪ ሕጂ ትምህርቲ ቋንቋ ኣይክህሉን እዩ። ናይ ወጻኢ ሃገር ኣብ እትገሸሉ እዋን ድማ ዝያዳ ጸገማት ኣይክህሉን እዩ። ሙኣማ ኤነንስ ዝኾነ ዓይነት ቋንቋ ይዛረብ ብዘየገድስ ምስ ካልእ ሰብ ብቕጽበት ክትረዳዳእ ዘኽእለካ ደረጃኡ ዝሓለወ ጃፓናዊ ቴክኖሎጂ እዩ። እዚ ንእሽቶ ግን ከኣ በሊሕ ብልሒ ዘለዎ መሳርሒ ብቕጽበት ልዕሊ 40 ቋንቋታት ይምዝግብን ይትርጉምን። እዚ ድማ ንርክብ ቀሊልን ቅልጡፍን ይገብሮ። ኣብ ትገሸሉ እዋን፣ ንንግዳዊ ኣኼባታት ወይ እውን ብኻልእ ቋንቋ ገለ ክትብል እትደልየሉ እዋን ክትጥቀመሉ ትኽእል ኢኻ። ምስ ኤነንስ ዳርጋ ብዝኾነ ቋንቋ ዓለም ብቕጽበት ትረዳዳእ ትኽእል ኢኻ። ኤነንስ ብኸመይ ይሰርሕ? ኤነንስ ዝኾነ ሰብ ክጥቀመሉ ምእንቲ ቅልልነት ኣብ ግምት ብምእታው እዩ ተሃኒጹ። ዋላ እኳ ብሓድሽ ቴክኖሎጂ ዝተዓጥቀ እንተኾነ፣ ነቲ መሳርሒ ብምጥቃም ግን ልዕሊ ዓቐን ቀሊል እዩ። ክትረዳኣሉ እትደሊ ቋንቋ ምምራጽን ቃላትካ ወይ ሓረጋትካ ምምዝጋብን ጥራይ እዩ ዘድልየካ። ናይ ብሓቂ ነዊሕ ሓረጋት ከይተረፈ ክትምዝግብ ትኽእል ኢኻ። ኤነንስ ድማ ንኹሉ ፍጹም ክትርጉም ይኽእል እዩ። ልዕሊ 86 መደባት ትምህርቲ ቋንቋ ውጽኢታዊ ከም ዘይኮነን ዝድለ ውጽኢት ከም ዘየምጽእን መጽናዕትታት ይሕብሩ። ካልእ ብኢንተርኔት ትምህርቲ ቋንቋ ዝወስዱ ተምሃሮ ብዝተገብረ መጽናዕቲ ከም ዘመልክቶ፣ 9 ካብ 10 ብውጽኢት ሕጉሳት ከም ዘይኮኑን ነዞም ኮርሳት እውን እንተዘይጀመርዎምን ምተመነዩ። እዚ ድማ ድሕሪ እቲ ኣሽሓት ዶላራት ንኮርሳት ዝወጽእ ገንዘብ እዩ። ኤነንስ ነዚ መወዳእታ ንምግባር እዩ ኣብዚ ዘሎ። ንዝኾነ ኮርስ ኣሽሓት ከየውጻእካ ብናጽነት ክትረዳዳእ ከኽእለካ ይኽእል እዩ። ናይ ወጻኢ ቋንቋ ምዝራብ ብሰንኪ ናይ ውሽጢ ሃገር ባህላዊ ብዙሕነት፣ ብዝሒ ኣብ ወጻኢ ንግዲ ዝገብሩ ኩባንያታት ልዑል ጠለብ ዘለዎ ክእለት እዩ። ናይ ወጻኢ ቋንቋታት ብቕዓትካ ብምምሕያሽ ስራሕ ንምርካብ ክሕግዙኻ ይኽእሉ እዮም። እዛ ንእሽቶ መሳርሒ ወይ ኣቕሓ ስለምንታይ እያ ኣዝያ ፍልይቲ ክትከውን ትኽእላ? ሓሙሽተ ነጥብታት ኣብ ታሕቲ ክዝርዝረልኩም እየ። ኤነንስ ብኻልእ ቋንቋ ቅጽበታዊ ርክብ ክትገብር ትኽእለካ። ሓድሽ ቋንቋ ምምሃር ኣዋርሕ ወይ እውን ምናልባት ዓመታት ውፉይ መጽናዕቲ ይወስድ። ሙኣማ ኤነንስ ግን ብቕጽበት ናብ ዓቢ መራኸቢ ክቕይረልካ ይኽእል እዩ። ርትዓዊ ዋጋ። ሙኣማ ኤነንስ ንኽትውና ዋጋኣ ሕሱር እዩ። ማለት ብመንጽር እቲ ኣገልግሎታዊ ርኢኻ ምኩር ሞያዊ ተርጓሚ ብዙሕ ወጻኢታት ክሓትት ስለ ዝኽእል ካብ ሓደ ግዜ ንላዕሊ ክትከፍል እውን ክትግደድ ኢኻ። ኤነንስ ግን ንብዙሕ ምርጫ ቋንቋታት ናይ ሓደ ክፍሊት ግዜ ጥራይ ክትውና ትኽእል ኢኻ። ንውሱን ግዜ እዚ መሳርሒ ብኣዝዩ ዝተቐነሰ ዋጋ 89 ዶላር ኣብዚ ሰዓት እዚ ኣሎ። ቅድሚ ሕጂ ግን 189 ዶላር ዋግኡ ነይሩ። ምቹእን ንኣጠቓቕማ ቀሊልን እዩ። ሙኣማ ኤነንስ ብዘለዎ ቀሊል ዲዛይኑን ንእሽቶ ስፍሓቱን ኣብ ጅባኻ ወይ ቦርሳኻ ክትስከሞ ቀሊል እዩ። ኣብ ዘድልየሉ እዋን ድማ ኣብኡ ይርከብ። ኣብዚ እዩ ድማ መዓልታዊ ክትጥቀመሉ እትደሊ። ፍጹም ጽሬት ድምጺ። እቲ ድምጺ ብንጹር ክስማዕ ዝኽእል ዓው ዝበለ ስለ ዝኾነ ኣብ ጽዑቕ ክፍልታት ከይተረፈ ክትጥቀመሉ ምቹእ እዩ። ልዕሊ 40 ቋንቋታት ይድግፍ። እቲ ኣብ ውሽጡ ዝተሃንጸ ምዕቡል ቴክኖሎጂ ንክልተ ኣንፈት ቋንቋ ክትርጉም ክድግፍ ይኽእል። ብተወሳኺ ትርጉም ጽሑፍ እውን ኣሎ። ንህይወት ኣዝዩ ዝቐለለ ዝገብሮ ስለምንታይ እዩ? ሙኣማ ኤነንስ ብቐንዱ ንተጓዓዝቲ ዝተፈጥረ እኳ እንተኾነ፣ ኣብ ዝተፈላለዩ ሞያታት ዝተሰርሑ ሰባት ግን ዘይተኣደነ ተፈታውነት ክረክብ ጀሚሩ። ከም ተወሳኺ እውን ዝበዝሑ ሰራሕተኛታት ማሕበራዊ ህፁፅ ረድኤት ከምኡውን ወለንተኛታት ነቲ ስራሕ ንምቅላል ሞኦሞ ኤንስ ምምራፆም እዩ። ሞኦሞ ኤንስ ትራንስሌተር ዝጥቀሙ ሰባት ኣብ ስርሖም እንታይ ዓይነት ለውጢ ከም ዝረኽቡ ምስ ተሓቱ እቲ ውፅኢት ከም ዘመልከቶ ሰባት ተርጓሚ ሞኦሞ ኤንስ ድሕሪ ምቕባሎም ፅሬት ስርሖም ሓያል መልክዑ ከም ዝወሰኸ ይገልጹ። ንስኻ እውን ሓንቲ ካብዛ መሳርሒ የድልየካ ዶ? እዚ ንዓኹም ይምልከት ብናተይ እንተኾይኑ እወ የድልየኒ። ናይ ቋንቋ ዕንቅፋት ደጊም ስክፍታ ክኸውን ኣይክእልን እዩ። ኣብ ዘይትፈልጦ ሃገር ንሓደ ወይ ንክልተ ሰሙን ክትዘወር ክትክእል ትደሊ ዲኻ? ምስ ሓደስቲ ኣዕሩኽትኻ እውን ኣባላት ስድራ ቤትካ ብቋንቋኦም ክትረዳእ ክትክእል የድልየካ ድዩ? ወይስ ኣብ ወጻኢ ሃገር ሙሉእ ግዜ ክትሰርሕ እትኽእል ቋንቋ ክትመልኮ ትግደድ? እዛ መሳርሒት እንተሃልያትካ ግን ብዝቐለለ መዓልታዊ ንጥፈታትካ ክትብድሆ ትኽእል ኢኻ። እዚ ማለት ግን ብጠቕላላ ትምህርቲ ዓለም ግደፎ ዝብል ርድኢት ክህልወካ የብሉን። ግን ኣብዚ ኸድካ ኸድካ ናይ ቋንቋ ጸገም ክትብድሆ እንተደሊኻ እዛ መሳርሒ እዚኣ ኣገዳሲት እያ ንዓኻ። እዚ ዝስዕብ ቪድዮ ሕጂ ዘርእየኩም ከዓ እቲ ኤግዛምፕል ናቱ ማለት እዩ። ከምቲ ዝተፈላለየ ዓይነት ሰባት ማለት እዩ ወይ ዝተፈላለየ ዓይነት ሰብ ብናቱ ዝተፈላለየ ዓይነት ቋንቋ ገይሩ ይሓትት ኣሎ። እቲ ምርዳእ ኣብ መንጎ እቶም ሰባት ከዓ ከምዚ ንሪኦ ዘለና ማለት እዩ። ሕጂ እታ ቪድዮ ከምዚ ሕፅር ዝበለት ቪድዮ እያ። ብዝተፈላለየ ቋንቋ ብእንግሊዝ፣ ብስፓኒሽ ይተሓቱ ኣለዉ። እቲ ዝደለይዎ ተኣሽሙ ከዓ እቲ ዝደለይዎ ኣገልግሎት ከዓ ይረኽቡ ኣለዉ። እቲ ዝደለይዎ መልሲ ከዓ ሓቲቶም መልሲ ከዓ ይረኽቡ ኣለዉ ማለት እዩ። ኣይዋ፣ ሕጂ ሓይታታ። እዚኣ ከዓ ናብዚ ከዓ መፅያ ትሓታላ ማለት እዩ። Can I have a look at Amber Jewelry? Sure. Are you looking for something specific? ነዚ ይመስል ማለት ናይ ሎማዓንቲ። ፈቲኹሞ ክትኮኑ ተስፋ ይገብር ማለት እዩ። Bueno, deberías hablar con este chico. Disculpe, ¿esto es un ámbar? Excuse me, is this an amber? I'm sure it's an amber. You're really lucky. Estoy seguro de que es un ámbar. Eres realmente afortunado. እምበኣርከስ ክቡራት ተኸታተልትና፣ ንሎማዓንቲ ሒዝናዮ ዝነበርና መደብ ነዚ ይመስል። እንድሕር ፈቲኹምዎ ነዚ ቪድዮ ናብ ካልእ ሼር ክትገብርዎ ብትሕትና ንሓትት። ክሳብ ኣብ ካልእ ስራሕ ወይ ብሓድሽ ቪድዮ ንምለሰኩም፣ ሰሰናይ ንዓኹም። ባይ ባይ።